ከመይ ጸኒሕኩም ክቡራት ሰማዕትና? ምሉእ ትሕዝቶ ዜና ዝቐርበሉ ሰዓት ማለት 6:30 ኣኺሉ ኣሎ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጌ ብቐንዲ ነጥብታቱ ክፍልም። ምትዕርራይ 65 ኪሎ ሜትር ጽርግያ ሰገነይቲ ሰንዓፈ ብጽቡቕ ይሰላሰል ኣሎ። ዝተተምየነ ዶላር ሒዞም ኣብ ዕዳጋታት ከደናግሩ ዝፈተኑ ኢትዮጵያውያን ተታሒዞም። ሩስያ ንጥፈታት ልዕሊ 600 ሰለይቲ ከም ዘፍሸለት ፕረዚደንት ፑቲን ሓቢሩ። ዝርዝራት ዜና። ኣብ መስመር ሰገነይቲ ዓዲ ቀይሕ ሰንዓፈ ዝሰላሰል ዘሎ ናይ ምግፋሕን ምንዳቕን ንጥፈታት ብጽቡቕ ይሰላሰል ከም ዘሎ ኣብቲ ስራሕ ተዋፊሮም ዘለዉ ኣባላት ሃገራዊ ኩባንያ ህንጻ ኣስቤኮ ገሊጾም። ነቲ ስራሕ ዝከታተል ዘሎ ኢንጂነር ሱሌማን ዓብዱ፣ ኣብ መስመር ሰገነይቲ ዓዲ ቀይሕ ካብ ድግሳ ኣስታት 40 ኪሎ ሜትር ዝህነጽ ዘሎ ደጋፊ መንደቕ 90 ሚእታዊት ከም እተዛዘመ፣ ምግፋሕ ጽርግያ እውን ጎኒ ጎኑ ይዕመም ከም ዘሎ ሓቢሩ። ቀዳማይ ዕማም ናይቲ ካብ ወርሒ ሓምለ ጀሚሩ ዝካየድ ዘሎ ፕሮጀክት፣ ደገፍቲ መናድቕ ምህናጽ ምዃኑ ጠቒሱ ድማ፣ ጎኒ ጎኑ ብውሑጅ ዝተባሕጎገ ጽርግያ ብደገፍ ማሽነሪ ይጽገንን ይገፍሕን ከም ዘሎ ገሊጹ። ከም ካልኣይ ክፋል ናይቲ ፕሮጀክት፣ ኣብ 25 ኪሎ ሜትር ዝንውሓቱ ጽርግያ ዓዲ ቀይሕ ሰንዓፈ ክስራሕ ዝጸንሐ ደጋፊ መንደቕ ምሉእ ብምሉእ ክዛዘም እንከሎ፣ 7 ሜትር ንዝነበረ ናብ 20 ሜትር ናይ ምግፍሑ ዕማም ኣብ ደረጃ ምጽፋፍ ከም ዝርከብ ኢንጂነር ቴድሮስ ደበሳይ ኣረዲኡ። እዚ ስትራቴጂካውን ዶብ ሰገርን መስመር ኣገዳስነቱ ርዱእ ኮይኑ፣ ኣብ ሓጺር ግዜ ንምዝዛሙ ይስራሕ ከም ዘሎ እውን ብተወሳኺ ኣብሪሁ። ህዝቢ ንኡስ ዞባ ዓዲ ቀይሕ ነቶም ኣብቲ ዕማም ዝነጥፉ ዘለዉ ናይ ጉልበት ሰራሕተኛታትን ኣባላት ኩባንያ ህንጻ ኣስቤኮን ንምትብባዕ፣ ብ26 ለካቲትን 2 መጋቢትን ናይ ምሳሕ እንግዶት ገይሮምሎም። ካብ ኢትዮጵያ 4400 ዝተተምየነ ዶላር ኣሜሪካ ሒዞም ብ5 መጋቢት ብመንገዲ ሑመራ ናብ ኤርትራ ብምእታው ኣብ ዕዳጋታት ንህዝቢ ከደናግሩ ዝፈተኑ ሰለስተ ኢትዮጵያውያን ብምክትታል ፖሊስ ዞባታት ማእከልን ጋሽ ባርካን ተታሒዞም። እዞም ተስፋይ ሓጎስ፣ ሰሰን ሃይለን ጌሹ ጸጋይን ዝተባህሉ ክሱሳት ኣድራሽኦም ኣብ ክልል ትግራይ ሽረ እንዳስላሰ ኮይኑ፣ ኣብ ዕዳጋታት ኣስመራ 3000 ትምዩን ዶላር ኣሜሪካ ብ55,000 ናቕፋ ኣሽሪፎም፣ ዝተረፈ 1400 ዝተተምየነ ዶላር ኣብ ኢዶም ከሎ ከም እተታሕዙ ህዝባዊ ርክባት ፖሊስ ኤርትራ ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ንሳቶም ካብ ትግራይ ኣዲስ ኣበባ 66-63 ቁጽሪ ሰሌዳ ዝሰቐለት መኪና ተኻርዮም ናብ ኤርትራ ከም ዝኣተዉ እውን ተፈሊጡ ኣሎ። ፖሊስ ኤርትራ ኣብዚ ግዜ እዚ ዝተተምየነ ናይ ሓሶት ገንዘብ በብእዋኑ ይቀላቐል ስለ ዘሎ፣ ህዝቢ ትኩር ክኸውን፣ ንዝጠርጠሮ ድማ ንዝቐረበ መደበር ፖሊስ ክሕብር ኣተሓሳሲቡ። ኣብ ንኡስ ዞባ ሎጎ ዓንሰባ መጠን ምሕላፍ ተምሃሮ ምስ ናይ ዝሓለፈ ዓመተ ትምህርቲ ብምንጽጻር ብ4 ሚእታዊት ከም ዝዓበየ ገስጋስ ቀዳማይ ፍርቂ ዓመት ንምግምጋም ኣብ ዝተኻየደ ኣኼባ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጸሃየ ብርሃነ ኣብ ዘቕረቦ ጸብጻብ፣ ካብ ቀዳማይ ክሳብ 11 ክፍሊ 10,512 ተምሃሮ ኣብ መኣዲ ትምህርቲ ከም ዘለዉ፣ መጠን ምሕላፍ ተምሃሮ ድማ ዘተባብዕ ዕቤት የመዝግብ ከም ዘለዉ ብምጥቃስ፣ ኣብያተ ትምህርቲ ዘለወን ሕጽረታት ክማልኣለን ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብግድኡ፣ ወለዲ ምስ መምህራን ንዝገብርዎ ዘለዉ ምትሕግጋዝ ብምምስጋን፣ ናይ መዋእለ ህጻናት ዕድል ንዘይረኽቡ ቆልዑ ኣብያተ ትምህርቲ ብዕቱብ ክሰርሓሉ፣ ኮሚተ ወለዲ ድማ ዝያዳ ክሕይል ኣዘኻኺሩ። ብተመሳሳሊ፣ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ኣብ ዝተኻየደ ኣኼባ፣ ዘይተገዳስነት፣ መርዓ ትሕቲ ዕድመ፣ ራሕቂ ቦታን ካልእን ገለ ካብቶም ንተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ብኣሉታ ዝጸልዉ ዘለዉ ምዃኖም ተሓቢሩ። ኣብ ንኡስ ዞባ ሎጎ ዓንሰባ ካብ መዋእለ ህጻናት ክሳብ ካልኣይ ደረጃ 35፣ ኣብ ንኡስ ዞባ ገልዓሎ ድማ 74 ትካላት ትምህርቲ ኣለዋ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሩስያ ኣብ 2018 ንጥፈታት ልዕሊ 600 ሰለይቲ ከም ዘፍሸለት ፕረሲደንት ቭላድሚር ፑቲን ብቕድሚ ትማሊ 6 መጋቢት ኣፍሊጡ። ዝበዝሑ ካብቶም ሰለይቲ ዜጋታት ሃገራት ምዕራብ ምዃኖም ዝሓበረ ፕረሲደንት ፑቲን፣ እቲ ውዲት ንቁጠባ፣ ጸጥታን ቴክኖሎጂን ሩስያ ንምህሳይ ዝዓለመ ምንባሩ ኣረዲኡ። ኣብዚ ዓመት እዚ እውን ኣብ ልዕሊ ሃገሩ ካብኡ ዘይፍለ ሽርሕታት ክፍተን ከም ዝኽእል ዝኣመተ ፕረሲደንት ፑቲን፣ ማእከላት ስለያ ሩስያ ንምፍሻሉ ብዕቱብ ክሰርሓ ኣተሓሳሲቡ። ሃገራት ምዕራብ ብጉዳይ ስለያ ንሩስያ ክኸሳ ምጽንሐን እንተኾነ ግና ስዉር ንጥፈታተን ንምኽዋል ምዃኑ እዩ ፕረሲደንት ፑቲን ገሊጹ። ስለያዊ ንጥፈታት ብሓፈሻ፣ መጥቃዕቲ ሳይበር ድማ ብፍላይ ቀንዲ ኣህጉራዊ ጸጥታዊ ስግኣት ኮይኑ ከም ዘሎ ክኢላታት ይጠቕሱ። ፊሊፒንስን ማሌዥያን ጸጥታ ባሕሪ ደቡብ ቻይና ንምውሓስ ክሰርሓ ተረዳዲአን። እዚ ምርድዳእ ዝተበጽሐ መራሕቲ ክልቲአን ሃገራት ትማሊ 7 መጋቢት ኣብ ርእሰ ከተማ ማኒላ ኣብ ዘካየድዎ ርክብ እዩ። ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ፊሊፒንስን ማሌዥያን ኣብቲ ማያዊ ኣካል ናይ ሓባር ዳህሳሳዊ ንጥፈታት ንምክያድ ከም ዝሰርሓ ኣብቲ ዝተኻየደ ርክብ ተገሊጹ። እዚ ከምዚ ኢሉ እንከሎ፣ ምትሕብባር ናይዘን ክልተ ሃገራት ኣብቲ ማያዊ ኣካል ዝለዓለ እጀታ ከም ዘለዋ ንእትምጉት ቻይና ሻቕሎት ክፈጥረላ ከም ዝኽእል ተንተንቲ ይእምቱ። ቻይና 90 ሚእታዊት ካብ ባሕሪ ደቡብ ቻይና እጀታኣ ምዃኑ ክትምጉት እንከላ፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ደሴት ታይዋን፣ ቬትናምን ብሩናይን ግና ተቓውሞአን ይገልጻ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።